ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኤርትራውያን ስደተኛታትን ሓተቲ ዑቕባን ብዝሃብዎ ምስክርነት መሰረት ናብ ኤርትራ ዝቐንዐ ክስታት ዝርከቦ ተዘርጊሑ ዘሎ ጸብጻብ፣ ኣብ ክልል ኣምሓራ ዘሎ ኲናት ዝምልከት ዘሎ ሓድሽ ሓበሬታታት፣ ኣብ ትግራይ ኣብ ከተማ ሽረ እንዳስላሰ ዘጋጠመ ከቢድ ምፍንጃርን ዘስዓቦ ጉድኣትን፣ ውድብ ሕቡራት ሃገራት ኣብ ኢትዮጵያ ብፍላይ ኣብ ትግራይ ዝህቦ ረድኤት ዳግማይ ጀሚሩ ምህላዉ ምግላጹን፣ ኡጋንዳ ንቤት ጽሕፈት ወኪል ሰብኣዊ መሰላት ውድብ ሕቡራት ሃገራት ኣብ ካምፓላ ምዕጻዋን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። መንገዲ ኣየር ኢትዮጵያ ናብ ርእሰ ከተማ ክልል ኣምሓራ ባህር ዳር ዝነበሮ በረራታት ከም ዝሰረዘ ሎሚ ሰሉስ ኣፍሊጡ። ከም ሓበሬታ ኣገልግሎት ዜና ፈረንሳ፣ እቲ መንገዲ ኣየር ናብ መብዛሕትኦም ውሑሳት ዘይኮኑ ናይ ክልል ኣምሓራ ቦታታት በረራታት እውን ደው ኣቢሉ ከም ዘሎ ተገሊጹ። እቲ መንገዲ ኣየር ኣቐዲሙ ናብ ጎንደርን ላሊበላን ዝነበሮ ጉዕዞ ከም ዝሰረዘ ዝዝከር ኮይኑ፣ ድሒሩ ኣብ ዘውጽኦ ሓበሬታ ድማ ካብ ሶኒ ክሳብ ዓርቢ ናብ ደሴ፣ ጎንደር፣ ላሊበላን ባህር ዳርን ዝነበሮ መደብ ከም ዘቋረጾ እዩ ገሊጹ። ሎሚ ሰሉስ ኣብ ከባቢ ባህር ዳር ዘየቋርጽ ምልውዋጥ ተኹሲ ኣርፊዱ። ነበርቲ ባህር ዳር ካብ ገዛውቶም ንምውጻእ ተጸጊሞም፣ ቀጻሊ ድምጺ ከበድቲ ብረታት ይሰምዑ ምህላዎም ኣገልግሎት ዜና ፈረንሳ ሓቢሩ ኣሎ። ኣብ ትሕቲ ቁጽጽር ዕጡቓት ምልሻ ፋኖ ከም ዘላ ዝግለጽ ላሊበላ እውን ብተመሳሳሊ ቀጻሊ ተኹሲ ከበድቲ ብረታት ይስምዓ ምህላዉ ነበርቲ ሓቢሮም ኣለዉ። ማዕከን ዜና ቢቢሲ ዘርጊሕዎ ኣብ ዘሎ ሓበሬታ ብወገኑ፣ ኣብ ባህር ዳር፣ ጎንደርን ደብረ ብርሃንን እቲ ግጭት ይቕጽል ከም ዘሎ ነበርቲ ከም ዝገለጹ ሓቢሩ። ብተወሳኺ መንግስቲ እቲ ክልል እውን ፈነወ ሬድዮን ቴሌቪዥንን ደው ከም ዘበለ እቶም ነበርቲ ሓቢሮም። እቶም ነበርቲ ኣብ ከተማ ባህር ዳር ኣብ ቀበሌ 14፣ 16ን 13 ካብ ትማሊ ሰኑይ ምሸት ጀሚሩ ከቢድ ተኹሲ ክሰምዑ ከም ዝሓደሩ እዮም ተዛሪቦም። ኣብ ጎንደር፣ ላሊበላ፣ ደብረ ብርሃንን ርእሰ ከተማ እቲ ክልል ባህር ዳርን ዝርከቡ ቀንዲ መንገድታት ተዓጽዮም ከም ዘለዉ እውን ነበርቲ ሓቢሮም ኣለዉ። ኣብ ሰማይ ወተሃደራውያን ነፈርቲ ከም ዝተራእያን ኣብታ ከተማ ቀረብ ዝስተ ማይ ከም ዝተቋረጸን ኣሶሺየትድ ፕረስ ንሓደ ነባሪ ብምጥቃስ ገሊጹ። ካልእ ነባሪ ድማ ታንክታት ናብታ ከተማ ይኣትዋ ከም ዘለዋ ገሊጹ ኣሎ። ቢቢሲ ዘዘራረቦም ነበርቲ ከም ዝሓበርዎ፣ ካብ ኣዲስ ኣበባ 130 ኪሎ ሜተር ርሒቓ ኣብ እትርከብ ከተማ ደብረ ብርሃን ሰብ ኣልቦ ነፋሪት ክትበርር ተራእያ ኣላ ኢሎም። ንድሕነቱ ክብል ሽሙ ክጥቀስ ዘይፈቐደ በዓል ስልጣን ከተማ ደብረ ብርሃን ንማዕከን ዜና ኣሶሺየትድ ፕረስ ኣብ ዝሃቦ ሓበሬታ፣ እታ ከተማ ዓውደ ውግእ ኮይና ኣላ። ኣብ ነፍሲ ወከፍ ደቂቕ ምልውዋጥ ተኹሲ ኣሎ ኢሉ። ሓደ ነባሪ ጎንደር ከም ዝበሎ፣ ሰበ ስልጣን እቲ ከባቢ ኣብ ቀንዲ መደበር ፖሊስ እታ ከተማ ተዓቒቦም ይርከቡ ኢሉ። እቲ ዕጡቕ ጉጅለ ተወሳኺ ከተማታትን ቁሸታትን ከም ዝተቖጻጸረ ደገፍቱ ይገልጹ ዘለዉ ኮይኖም፣ ብናጻ ኣካላት ክረጋገጽ ግና ኣይከኣለን ኣሎ። ፖለቲካውያን ውድባት፣ ሃይማኖታውያን ትካላትን ሲቪል ማሕበራትን ኣብ ክልል ኣምሓራ ዘሎ ግጭት ብሰላማዊ መንገዲ ክፍታሕ ይጽውዑ ኣለዉ። ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ፣ ላዕለዋይ ቤት ምኽሪ ጉዳያት ምስልምናን ካልኦት ፖለቲካውያንን ሲቪላውያንን ትካላት ኣብ ኲናት ትግራይ ዘጋጠመ ክሳራታት ብምጥቃስ፣ እቲ ግጭት ብዘተ ክፍታሕ ጸዊዖም ኣለዉ። ኢትዮጵያውያን ዜጋታት ንማሕበራዊ ፍትሒ ወይ ኢዜማ ዝተባህለ ፖለቲካዊ ሰልፊ ድማ ሎሚ ኣብ ዘውጽኦ መግለጺ፣ ምንጪ እቲ ዘይምርግጋእን ግጭትን እቲ ኣብ ንጹር ፖለቲካዊ መስመር ደው ምባል ዘይከኣለ ቅዋም ይኹን ዓቕሚ ዘይብሉ መሪሕነት ብልጽግና እዩ ክብል ነቒፉ። እቲ ውድብ ሰበስልጣን መንግስቲ ነባሪ መንገዲ ሃገራዊ ሰላምን ክደልዩ፣ ዕጡቓት ሓይልታት ድማ ናብ ሰላማዊ መንገዲ ክመጹን ጸዊዑ ኣሎ። ኣብ ትግራይ ከተማ ሽረ እንዳስላሰ ነታጒ ኣብ ልዕሊ ኣርባዕተ ህጻናት ጉድኣት ከም ዘብጽሐ ኣባላት ስድራን ሓለፍቲ እቲ ከባብን ገሊጾም። ኣብታ ከተማ ቀበሌ 01 ኣብ ጥቓ ሓደ ቤት ትምህርቲ እቲ ከይተተኮሰ ዝጸንሐ ነታጒ ተፈንጂሩ ኣብ ልዕሊ ኣርባዕተ ህጻናት ከቢድን ቀሊልን ጉድኣት ከም ዘብጽሐ ኣቦ ሓደ ካብቶም ጉድኣት ዝበጽሖም ህጻውንቲ መምህር ተኽለ ንቢቢሲ ኣረዲኡ። መምህር ተኽለ ከም ዝበሎ፣ እቲ ኣጋጣሚ ኣብ ዝሓለፈ ሰንበት ከባቢ ሰዓት 11 ናይ ምሸት ዘጋጠመ ኮይኑ፣ ወዲ 5 ዓመት ወዲ ኣዶናይ ተኽለ ነቲ ነታጒ ምስ ተንከፎ እዩ ክፍንጀር ክኢሉ ኢሉ። እቶም ቆልዑ ወዲ 5፣ ወዲ 2 ዓመትን ወዲ 7ን ዝርከብዎም ኮይኖም፣ ኣብ ልዕሊ እቲ ነቲ ነታጒ ዝተንከፈ ህጻን ኣዶናይ ተኽለ ኣብ ኣካላቱ ከቢድ መጉዳእቲ ከም ዝበጽሐ ካብ ወላዲኡ ዝተረኽበ ሓበሬታ የመልክት። እቲ ወዲ 5 ዓመት ወደይ እዩ ነቲ ፈንጂ ተንኪፍዎ ነይሩ። ተንኪፍዋ ግዲ ይመስለኒ ተፈንጂሩ ከቢድ መጉዳእቲ በጺሕዎ ኢሉ። ኣብ ልዕሊ እቶም ካልኦት ዝበጽሐ ጉድኣት ቀሊል ዝበሃል ከም ዝኾነ ዝዛረብ መምህር ተኽለ፣ ንጣር ናይቲ ፈንጂ ከም ዝረኸቦም ወሲኹ ሓቢሩ። እንተኾነ ዳርጋ ኩሉ ኣካላቶም ተንኪፍዎም ክብል እውን ኣብ ሆስፒታል ሽረ ሕክምና ይግበረሎም ከም ዘሎ እዩ ተዛሪቡ። ሕጂ ኣብ ሆስፒታል ኢና ዘለና ዝበለ መምህር ተኽለ፣ ኣብ ኣካላት ወዱ ዘሎ ንጣራት እቲ ነታጒ ዛጊት ከም ዘይወጸን እቲ ዝበጽሖ ጉድኣት ከቢድ ከም ዝኾነን ተዛሪቡ። ምስ ኲናት ትግራይ ተኣሳሲሩ ብፍላይ ኣብ ከባቢታት ሽረን ሸራሮን ሓዊሱ ኣብ ብዙሓት መዳውብቲ ኤርትራ ዝኾና ከተማታት ትግራይ ጌና ዘይተፈንጀረ ብዙሕ ነተጉቲ ከም ዘሎን ብተደጋጋሚ ተመሳሳሊ ሓደጋ ከም ዝበጽሕን ጸብጻባት የመልክቱ። ኣብ ዝተፈላለየ ሃገራት ዝቕመጡ ዘለዉ ኤርትራውያን ስደተኛታትን ሓተቲ ዑቕባን ኣብ እዋን ግዱድ ሃገራዊ ኣገልግሎት፣ ስቅያት፣ ኢሰብኣዊ ኣተሓሕዛ፣ ጾታዊ ዓመጽ፣ ግዱድ ዕስክርናን ግህሰታዊ ኩነታትን ከም ዘጋጥሞም ሓቢሮም ንክብል ሓደ ብናጻ መርማሪ ኣካል ሰብኣዊ መሰላት ውድብ ሕቡራት ሃገራት ዝወጸ ጸብጻብ ከም ዝገለጸ ኣሶሽየትድ ፕረስ ሓቢራ። እታ ማዕከን ዘርጊሓቶ ኣብ ዘላ ዜና፣ ኣብ ጉዳያት ሰብኣዊ መሰላት ፍሉይ ራፖርተር ውድብ ሕቡራት ሃገራት ኣብ ኤርትራ ዝኾነ ሱዳናዊ መሓመድ ባቢክር፣ ኣብ ኤርትራ ፖሊሲ ግዱድ ገደብ ኣልቦ ሃገራዊ ኣገልግሎት ቀጺሉ ከም ዘሎ ድሕሪ ምግላጽ፣ እቲ ሃገራዊ ኣገልግሎት ሲቪላውን ሚሊተራውን ክፋላት ከም ዘለዎ እውን ገሊጹ። ንሱ ወሲኹ፣ ነቲ ሃገራዊ ኣገልግሎት ሕጋዊ ገደብ ክግበረሉ፣ ሰብኣዊ መሰላት ኩሎም ተሳተፍቲ ንኽሕላውን ካብ ኣካላት ሰብኣዊ መሰላት ዝቐረበ ብዙሕ ጻውዒታት ብኤርትራ ዕሽሽ ከም ዝተባህለ እውን ገሊጹ። ሰበ ስልጣን ኤርትራ መደብ ሃገራዊ ኣገልግሎት ናይታ ሃገር እቲ ዝቐርበሉ ክስታት ዘይፍትሓዊ ብምባል ነቲ ክስታት ዝነጽጉ እኳ እንተኾኑ፣ ኣብ ጉዳያት ሰብኣዊ መሰላት ፍሉይ ራፖርተር ውድብ ሕቡራት ሃገራት ኣብ ኤርትራ ዝኾነ መሓመድ ባብክር ግና ኣብ ትሕቲ ግዱድ ሃገራዊ ኣገልግሎት ከቢድ ግህሰት ሰብኣዊ መሰላት ከም ዘሎ ዘረጋግጽ ተኣማኒ ጸብጻባት ኣሎ ክብል ከም ዝሓበረ እውን ኣብዛ ማዕከን ተጻሒፉ ኣሎ። መሓመድ ባቢክር ኣብቲ ንሓፈሻዊ ባይቶ ውድብ ሕቡራት ሃገራት ዘረከቦ ናይ ሓደ ዓመት ጸብጻብ ስራሕ፣ ሃገራዊ ኣገልግሎት ኣብ ኤርትራ ነቶም ኣፍረይቲ ዜጋታት ሃገር ገዲፎም ንኽስደዱ ይደፍእ ስለ ዘሎ፣ ካብቲ ቀንዲ ጠንቂ ቁጠባዊ ዝሕታለ እታ ሃገር እዩ ክብል እውን ሓቢሩ። እቲ ሱዳናዊ ዝኾነ መራሒ መርማሪ ኮሚሽን መሓመድ ባቢክር ንኤርትራ ኣትዩ ንጥፈታቱ ከሳልጥ ከም ዘይከኣለ እውን ደጋጊሙ ሓቢሩ እዩ። ንኣስታት ክልተ ኣዋርሕ ናብ ኢትዮጵያ ወሳኒ ሓገዝ መግቢ ምልኣኽ ኣቋሪጹ ዝጸንሐ ፕሮግራም መግቢ ዓለም፣ ኣብ ሓንቲ ክልል እታ ሃገር ቀረብ ረድኤት ዳግማይ ክጅምር ከም ዝወሰነ ኣፍሊጡ። እቲ ትካል ሎሚ ኣብ ዘውጽኦ መግለጺ፣ ኣብታ ንኣስታት ክልተ ዓመት ኣብ ኲናት ሓድሕድ ዝጸንሐት ትግራይ ብሓድሽ መስርሕ ክትትል ተወሳኺ ቀረብ ተጀሚሩ ምህላዉ ኣፍሊጡ። ኣብታ ክልል ካብ 6 ሚልዮን ነበርቲ እቶም 5 ሚልዮን ተጸበይቲ ረድኤት ኮይኖም ከም ዘለዉ ክግለጽ ጸኒሑ እዩ። ውድብ ሕቡራት ሃገራት ኣብ ዝሓለፈ ወርሒ ግንቦት ነቶም ተጸበይቲ ረድኤት ተባሂሉ ዝተዋህበ ረድኤት ኣብ ዕዳጋ ይሽየጥ ከም ዘሎ ድሕሪ ምርግጋጹ፣ ነቲ ረድኤት ከም ዘቋረጸ ሓቢሩ ነይሩ እዩ። ሕጂ ግን ንመጀመርታ ንልዕሊ 100,000 ሰባት 15 ኪሎ ዝተዓሸገ ስርናይ ብምቕራብ ከም ዝጅምር ኣፍሊጡ ኣሎ። ኣብ መላእ ኢትዮጵያ ብሚልዮናት ዝቑጸሩ ሰባት ብሰንኪ ከቢድ ሕጽረት መግቢ ኣብ ሓደጋ ከም ዝርከቡ እዩ ዝግለጽ። ንኢትዮጵያ ዝቕርቦ መግቢ ምስ ውድብ መግቢ ዓለም ኣብ ተመሳሳሊ እዋን ዘቋረጸ ዓለም ለኻዊ ትካል ልምዓት ሕቡራት መንግስታት ኣሜሪካ ወይ ዩኤስኤይድ ግን ንጋዜጠኛታት ኣብ ዝሃቦ መግለጺ፣ ስርሑ ንምጅማር ዝኾነ መደብ ከም ዘይብሉ እዩ ገሊጹ። ጉጅለ ረድኤትን ሰራሕተኛታትን ጥዕና ዝርከብዎም ነቐፍቲ፣ እቲ ምቁራጽ ሓገዝ ስነ ምግባር ዘይብሉ ብምባል ነቒፎሞ ነይሮም። እቲ ውሳነ እውን በማኢት ኣብ ዝቑጸሩ ሰባት ብሰንኪ ጥሜት ሞት ከስዕብ ከም ዝኽእል ከሲሶም እዮም። ኣሜሪካ ግና ነቲ ከባብያዊ ምምሕዳራት ዝቆጻጸሮ ስርዓት ንምጽጋን ምስ መንግስቲ ኢትዮጵያ ኣብ እትዘራረበሉ ዘላ እዋን፣ እቲ ተቋሪጹ ዘሎ ሓገዝ መግቢ ክቕጽል ምዃኑ እያ እትገልጽ። መንግስቲ ኡጋንዳ ኣብ ካምፓላ ዝርከብ ቤት ጽሕፈት ወኪል ኮሚሽን ሰብኣዊ መሰላት ውድብ ሕቡራት ሃገራት ዝሃቦ ፍቓድ ክሕድስ ፍቓደኛ ብዘይምዃኑ ክዕጾ ከም ዝወሰነ ተገሊጹ። ኣቐዲሙ ኣብ ክልተ ሓውሲ ከተማታት ንዝነበረ ቤት ጽሕፈት ወኪል ናይቲ ኮሚሽን ክሳብ 31 ሓምለ ክዕጾ እንከሎ፣ እቲ ናይ ካምፓላ ድማ ብቐዳም 6 ነሓሰ እዩ ተዓጽዩ። ቤት ጽሕፈት ወኪል ኮሚሽን ሰብኣዊ መሰላት ውድብ ሕቡራት ሃገራት ኣብ ኡጋንዳ ድሕሪ ናይ 18 ዓመታት ንጥፈታት እዩ ዝዕጾ ዘሎ። ኮሚሽነር ውድብ ሕቡራት ሃገራት ቮልከር ቱርክ ምዕጻው ቤት ጽሕፈት ወኪሉ ኣብ ኡጋንዳ ከም ዘሕዘኖ እዩ ገሊጹ። መንግስቲ ኡጋንዳ ንፍቓድ ኮሚሽን ሰብኣዊ መሰላት ውድብ ሕቡራት ሃገራት ክሕድስ ዘይደለየሉ ምኽንያት ብወግዒ እኳ እንተዘይገለጸ፣ እቲ መንግስቲ ኣብ ጉዳይ ሓደ ዓይነት ጾታ ዘለዎም መጻምድቲ ንዘሕለፎ ውሳነን እቲ ኮሚሽን ከቕርቦ ዝጸንሐን ወቐሳን ዝተሓሓዝ ምዃኑ ይጥቀስ። ኣብ ርእሲ እዚ፣ እቲ ኮሚሽን ን37 ዓመታት ንኡጋንዳ ዝመርሐ ወዲ 78 ዓመት ፕሬዚደንት ዩዌሪ ሙሴቪኒ ኣብ ምርጫ ምድንጋራት ብምክያድን ስልጣኑ ምንዋሕ ዕድመ ንፕሬዚደንት ዝወዳደር ዜጋ እታ ሃገር ንዝግድብ ዓንቀጽ ቅዋም ብምቕያሩን ክነቕፎ ጸኒሑ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።